ይናፍቐኪ እምበር፣ ይናፍቐኪ እምበር፣ ከመይ ዘይናፍቕ ኣቲ ምርስትን ብልስትን። ልኡለይ ንዓይ ክብል ዝሰርሓኪ፣ ምንጪ ደስታይን ሓጎስን፣ ምንጪ ባታን ትዕድልትን። ትናፍቅኛለሽ፣ ትናፍቅኛለሽ፣ እንዴት አትናፍቂኝም አንቺ ምርጥዬ ቆንጅዬ። ልኡሌ ለእኔ ሲል ወይ የሰራሽ፣ የደስታዬ ምንጭ ነሽ፣ የሐሳቤ ደስታ ነሽ። ካባኺ ይፈልቕ ምንጪ ናይ ሓጎሰይ። ሰላምታና ይብጻሕኩም። ኣብ ርሑቕን ቀረባን ኬንኩም መደባት ጂኣር ራድዮ ትከታተሉ ዘለኹም ዝኸበርኩምን ዝኸበርክን ሰማዕቲ፣ እዚ ካብ ሃገረ ዩጋንዳ ከተማ ካምፓላ ብቐጥታ ዝመሓላለፍ ዘሎ ጃዮ ራድዮ እዩ። ዝኸበርኩም ሰማዕቲ፣ ኣብ ናይ ሎማዓንቲ ሰሉስ መደብና መደብ ተዘክሮን ምሕዳስ ኣለና። ናብዛ ኣስዕብ ኣቢለ ዝነግረኩም ናይ ወትሩ ቁጽሪ ቴሌፎንና ደዊልኩም ኣብ ጉዕዞ ህይወትኩም ዘጋጠመኩም ዝተፈላለየ ዝኽርታት ብመልክዕ ደርፊ ይኹን ብናይ ሰላምታ ነጻ ኾንኩም ተዘክሮታትኩም ከተካፍሉና ብኽብሪ ንዕድም። ቴሌፎን 00 256 7 09 74 75 75። ዝኸበርኩም ሰማዕቲ፣ ብዋትሳፕ ይኹን ብመስመር ክትድውሉ ትኽእሉ ኢኹም። ተሳትፎኹም ብኽብሪ ንዕድም። ብኣኺ ውዕል ሰናይ መዓልቲ፣ ኪንዮ ርሑቕ፣ ኪንዮ ርሑቕ፣ ኪንዮ ርሑቕ ዋላ እንተሃለኹ። ይናፍቐኪ እምበር፣ ይናፍቐኪ እምበር፣ ዋላ ሕጂ እውን ናፊቐኪ ኣለኹ። ክድቅስ መታን ክሓልመኪ ዓይነይ ይዕምቶ፣ ክትስእ መታን ክርእየኪ ተመሊሰ ይኸፍቶ። ልበይ እኳ፣ ልበይ እኳ፣ ልበይ እኮ ብናፍቖት ዝኣክል፣ እንክዝክረኪ የሕምማዩ፣ የሕማዩ ስቕ ኢላ ትሻቐል። ኣቲ ተናፋቒት፣ ኣቲ ተናፋቒት፣ ኣቲ ተናፋቒት፣ ከም ዳኻይ መቓልሕ ኮይኑ ክበጽሓኪ ናይ ልበይ ጸውዒት። ናብ ልዑል ፈጣሪ፣ ናብቲ ክቡር ኣምላኽ ለመናይ ከዕርጎ፣ ሓሳበይ ክትፈልጢ ኣብ ልብኺ ክቕመጥ ተኣነ ዝብጎ። ዝሓለፍናዮ ኩሉ ጥዑም፣ ዝሓለፍናዮ ኩሉ ጥዑም ዘዘኪረ፣ ንድሕሪት ገጸይ ይመልሰኒ፣ ንድሕሪት ገጹ ይመልሰኒ ናብ ዝነበረ። ወሓጋ ዕላል ጸወታና፣ ወሓጋ ዕላል ጸወታና ትብሉ ትቡ። ናፊቐኪ እምበር መዓረየ፣ ናፊቐዮ እምበር ጅብተየ ንፍቕ ንፍቕ። ኣቲ ተናፋቒት፣ ኣቲ ተናፋቒት፣ ኣቲ ተናፋቒት፣ ከም ዳኻይ መቓልሕ ኮይኑ ክበጽሓኪ ናይ ልበይ ጸውዒት። ናብ ልዑል ፈጣሪ፣ ናብቲ ክቡር ኣምላኽ ለመናይ ከዕርጎ፣ ሓሳበይ ክትፈልጢ ኣብ ልብኺ ክቕመጥ ተኣነ ዝብጎ። ዝሓለፍናዮ ኩሉ ጥዑም፣ ዝሓለፍናዮ ኩሉ ጥዑም ዘዘኪረ፣ ንድሕሪት ገጸይ ይመልሰኒ፣ ንድሕሪት ገጹ ይመልሰኒ ናብ ዝነበረ። ወኻዕካ ዕላል ጸወታና፣ ወኻዕካ ዕላል ጸወታና እቲ ኩሉ ጽቡቕ። ናፊቐዮ እምበር መዓረየ፣ ናፊቐክ እምበር ጅብተየ፣ ንፍቕ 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 በዛ ዓይነይ ውፅእ፣ ንፍቕ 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 በዛ ዓይነይ ውፅእ፣ ንፍቕ ንፍቕ በዛ ዓይነይ ውፅእ፣ ንፍቕ ንፍቕ ሽርድድድዱ፣ ንፍቕ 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 ሽርድድድዱ፣ ንፍቕ ንፍቕ። ሄሎ። መርሓባ፣ ሰማዕኒ ኣለኻ ጽቡቕ? ያ፣ ሰማዕካ ኣለኹ። ከመይ ኣምሲኻ? እግዚኣብሔር ይመስገን፣ ሰላም እየ። ከመይ ከሳ? ሰላም ይመስገኖ እዩ። ጽቡቕ ኣለኹ፣ ጽቡቕ ኣለና። ሳሚ ካብ ሽወደን ድውል ኣለኹ። ሳሚ፣ ከመይ ኣሎ ህይወት? እግዚኣብሔር ይመስገን፣ ሰላም ኣሎ። ከመይ ኣሎ በኮንኩም? ጽቡቕ ኣለና፣ ኩሉ ኣማን እዩ። ከመይ ኣሎ ጸጋ ጥዕናኻ? ጸጋ ጥዕና ኣምላኽ ይመስገን፣ ኩሉ ሰላም እዩ። ሽወደን ተሰማሚዕካ ዶ? ሽወደን ደርጋ ተሰማሚዕና ይበሃል፣ ባዕልና ኸዓ ንሰማምዖ። ኦኬ፣ ጽቡቕ። ሳሚ፣ ካብ ሽወደን ናብ ጃይ ራድዮ መደብ ተዘክሮ ንምሕዳስ ኢኻ ደዊልካ ዘለኻ። እንታይ ተዘክሮ ኣለካ ከተካፍለና ትኽእል ሳሚ? ያ፣ ዝያዳ መጀመርታ መደብኩም ማራ እየ ይከታተል እየ፣ ክፈትዎ እየ ኸዓ። ቅድሚ ሕጂ ከማን ደዊለ ነይረ። ኦኬ፣ የቐንየልና። ያ፣ ኣነ ኣብዚ ሰዓት እዚ ሓንቲ ተዘክሮ ኣላትኒ ኣብ ባረንቱ ዘጋጠመትና ማለት እዩ። ኦኬ፣ ባረንቱ። ከምዚ ብትምህርቲ፣ ያ፣ ብትምህርቲ ገለ ኢልና ከይድና ነርና፣ ብዙሓት ነርና። ኦኬ። ዳርጋ 15፣ 16 ሰባት ንኸውን ኢና ከይድና። ካብ ብዙሕ ዞባታት ተኣኪብና ነርና፣ ግን ብዙሓት ነርና ማለት እዩ። ግን እቶም ካብ ሓደ ዓዲ ዝኸድና ብሓንሳብ መገዲ እናኸድናስ፣ ሓደ ጽቡቕ ገዛ እዩ ኣብ ባረንቱ ማለት እዩ። ኣብቲ ኣፍ ደገ ማዕጾስ መስቀል ርእየ፣ ርኢኻኒ? ሕጂ መስቀል ምስ ረኣኹ፣ ኩሉ ማዕጾ ዳርጋ ብዙሕ ማዕጾ መስቀል ዘለዎ የጋጥም እዩ፣ ግን ናይ ጳጳስ ገዛ ኣብ ስታትያ ምስ በሉናስ ኣጋጣሚ ኣነ ኣብታ ማዕጾ ናይ ጳጳስ ኣይኮነትን፣ ናይ ካልእ ስሒተ ተሳሊመ ማለት እዩ። ኦኬ። ሕጂ ሓደ ካብቶም ጀማዓና ግን እቲ ገዛ ናይ ጳጳስ ዝፈልጦ ስለ ዝጸንሐ፣ ቅድሚያ ከዓ ሓሊፈ ስለ ዝጸናሕኩ፣ እንታይ ትገብር ኣለኻ ኢሉኒ። በቃ ክሳለም እየ ጸኒሐ፣ እዚኣ ናይ ጳጳስ ገዛ እያ ኢሎምና። ዋ፣ እንታይ ደኣ ኢልካ ኢሉኒ። ከምዚ ከማኹም የማስልና ኢለስ ተሳሊመ ገይረ። ኣታ እዚ ናይ ሓደ ሃብታም ገዛ እዩ ገለ ኢሉኒ። እዚኣ ነይራ እቲኣ። ማለት እዩ። ወላ ካብቲ ሃብታም ይመስልካ እምበር። ኣነ ዛሬ መሲልካ ዶ እቲ ሃብታም እሞ ብድሕሪኡ? ኣጋጣሚ። መሲልካ ዶ እቲ ሃብታም? ኣበይ፣ የማስለና ደሓን ብሕጂ። ኦኬ። እሞ ድሓር ካብቲ ናይ ጳጳስ ከ ተሳሊምካ ዶ? ኦ፣ ድሕሪ ኣብታ ሓንቲ ገዛ ምስ በሉናስ ኣጋጣሚ በቲ ሰሙ ከዕልሉኒ ገለ መለ ገለ ኩሉ ነገር ጠፊኡ በቃ፣ ተኸይደ ከይደ። ትምህርቲ ከዓ ሓሊፍና ስለ ዝነበርና፣ ናይ ትምህርቲ ነይርና። መዓስ ዓመተ ምህረት ነይሩ? ብኸምኡ ማለት እዩ። 2012 ወርሒ 2 ዕለት 15 ነይሩ። ኦኬ፣ ቅድሚ 7 ዓመት ማለት እዩ። 7 ዓመት ዕድመ ሰብ እዩ። ያ፣ ጽቡቕ ኣለኻ። ደስ ዝብል ተዘክሮ እዩ ሳሚ። እስኪ በዚ ኣጋጣሚ እዚ እስኪ ሰላም ትብሎም ሰባት እንተለዉ ከዓ ዕድል ክበካ። እቶም ኣብኡ ዝነበሩ ምሳኻ ድዮም መተዓቢትኻ? ያ፣ ኣብዚ ዘለዉ መጀመርታ ንኩሎም ጀምዓይ ማለት እዩ። ብዝያዳ ፎርኖ መሳርሒ ዝነበሩ ሰባት በዚ ኣጋጣሚ ሰላም ክብሎም እደሊ። ኦኬ። ከምኡ እውን ተዓገስ ዝበሃል ዓርከይ ኣብ ስዊስ ዝቕመጥ ሰላም ክብሎ ደስ እንዳበለኒ። ከምኡ ከዓ ኣብ ሽወደን ትርከብ ጋንታ ኩዕሶ እግሪ ሽና ሰላም ክብሎም ደስ እንዳበለኒ ማለት እዩ። ኦኬ። ክለብ ናትና እያ እዚኣ። ኦኬ፣ ናትኩም። ኦኬ፣ ጽቡቕ። እዚኦም በዚ ኣጋጣሚ ስድራ ኣሕዋት ከዓ። ኦኬ። የቐንየልና፣ ሰላምታኻ ናብ እዝኒ ኩሎም ሰማዕቲ በጺሑ ክኸውን ሰናይ ትምኒትና እዩ። ኣብ ቀጻሊ ተሳትፎኻ ኣይፈለየና። የቐንየልና ስለቲ ደስ ዝብል ተዘክሮኻ ዘካፈልካና። ብሩኽ ምሸት ሳሚ ካብ ሽወደን። ሓቢቢ። ጠዋሊ። ኦኬ። ከምኡ ንዓኻ። ኦኬ፣ የቐንየልና። ኦኬ፣ ቻው። ቻው። ሄሎ። ሄሎ። ሄሎ፣ ሰላም፣ ከመይ ኣምሲኻ? መርሓባ፣ እግዚኣብሔር ይመስገን። ከመይ፣ ደሓን ዶ? ሰላም ይመስገን፣ ጽቡቕ ኣለና። መን ክብል፣ ካበይ ኢኻ ትድውል ዘለኻ? ክትላለየና። ሮቤል እየ። ሮቤል? እያ፣ ሮቤል እየ። ሮቤል፣ ካበይ ትድውል ኣለኻ? ካብ ቤልጅም ይድውል ኣለኹ። ሮቤል፣ ከመይ ኣሎ ቤልጅም? ቤልጅም ቤላ፣ እግዚኣብሔር ይመስገን፣ ጽቡቕ። ከመይ ኣለኻ ብወገንኩም፣ ደሓን ዲኹም? ብወገንና ጽቡቕ ኣለና። ቤላ፣ ቤላ። ሮቤል፣ ካብ ቤልጅም ናብ ጃይ ራድዮ ተዘክሮ ንምሕዳስ ኢኻ ደዊልካ ዘለኻ። እዛ መደብ ከመይ ኣላ? መደብኩም ብጣዕሚ ጽቡቕ እዩ ዘሎ፣ ቀጽልዎ። ምኽንያቱ ብጣዕሚ ከይመስገናኩም በዚ ሰዓት ኣይንሓልፍን እያ። ብጣዕሚ ጽቡቕ ኣለኹም። ብጣዕሚ ቀጽልዎ ክብለኩም ይደሊ። ኦኬ፣ ጽቡቕ። ብጣዕሚ ጽቡቕ እዩ ዘሎ። የቐንየልና። ሮቤል ካብ ቤልጅም፣ እንታይ ተዘክሮ ኣለካ ከተካፍለና ትኽእል? ሰማዕቲ እውን በዚ ኣጋጣሚ እዚ ክመሃሩሉ ወይ እውን ክዘናግዑ ዝኽእሉ። ኣጋጣሚ እኳ ደቂሰ እንድየ ጸኒሐ፣ ግን ተዘክሮ ደኣ መሊኡ። ናትና ተዘክሮ ብዙሕ እዩ ዘሎ። እስኪ ብፍሉይ ዝዝክሮ እስኪ። ግን ሓንካቡ ካብ ተዘክሮ ገለ ገለ ክብለካ። ኣረ ጸገም የለን፣ ጽቡቕ። ሓደ ግዜ ካብ ኤርትራ እንዳወጻና ከለና ንስደት ኣቢልና 2014 ወርሒ 7። ኦኬ። ሕጂ ምስ ሓደ ዓርከይን ምስ ሓደ ሓወይን ንስደት ኣምሪሕና ንኢትዮጵያ እናሰገርና ኣለና። ኣብ መረብ ዝበሃል ቦታ ምስ በጻሕና፣ በቃ መረብ መሊኣ ጸኒሓትና፣ ዓቕልና ጸቢብና፣ በቃ እንታይ ደኣ እሞ ክንገብር ኢና ሕጂ? ኣነ ቁሩብ ንውሕ ስለ ዝበልኩ ግን በቃ ንመረብ ሓውኻ እስከ ክፍትና እያ ገለ ደቕደቕ ኢለ ይኣቱ በቃ ኣብዛ መረብ። ኣስገራይ ደቕደቕ ምስ በልኩ በይንና ነርና፣ ኣስገራይ ነበረና። ኦኬ፣ ትፈልጡ ኢኹም ማለት እዩ ቦታ? ኣብ ቁሩብ ኣፍልጦ ነይሩና ገለ በቃ መንቸን ብዝኾነ ከይድና በቃ ደቕደቕ እብላ ሓውካ ሕጂ ቀረባ እዩ መሲሉኒ። ሕጂ እቲ መሬት ረሳሕ እዩ፣ እቲ ውሕጅ ስለ ዝነበረ። ቀረባ ዝያዳ ገለ ብል ሓውካ ደቕደቕ ተብልኩ እዛ ክሳደይ ደቕደቕ ኢላትኒ። እሞ ሕጂ ዶ ክምለስ ኮይነ ክወፅእ ኣለኒ ኢለ ሓውካ ደቕደቕ ኢለ በቃ ደድሕረይ ከዓ እቲኦም ምሳይ ዝነበሩ ኣዕሩኽተይ ከዓ ኣኽላ ደቕደቕ ደድሕረይ ይብሉ ማለት እዩ። በቃ ኣዋነ ገዲፈዮም ቁርማይ ምሕንባስ ዝኽእሎ ስለ ዝነበረኒ ሓንቢሰ ወፅየ። ንሳቶም ከዓ ኣጋጣሚ ዋ፣ እቲ ሓደ ደሓን ነይሩ ኣኽላ ኣርኪቡኒ ሓንቢሱ። እቲ ሳልሳይ ቤተሰበይ ዝኾነ ነይሩ ሓደ በቃ ኣቶም ደቂ እዛ ከልቢ፣ እቶም ደቂ እዛ ክስታይ እናበለ በቃ ኣብካ ዶብ እዩ። እዋ ሽዑ ንፋስ ገለ ስለ ዝነበረ ኣጋጣሚ ማይ ክሃርም ነይሩ ሸጠቒምና እምበር ወደና ነይሮም ነይሮም ግን ካብኡ መቸም ዝኾነ ተመሊሰ ንዑ ከውፅኦ ጫምኡ ወሲዳ ኣጋጣሚ ንዑ ወፂናዮ ገለ። መቸም ዝኾነ ሰጊርና ኣብቲ ጎቦ ተፀጊዕና ሓዲርና። ኣዛብእ ብጣዕሚ ክብሉ ገለ ሓዲሮም ገለ። ካብኡ እብለካ ንመሬት ኢትዮጵያ ኣቲናዮ ድሓር ህይወት ኣይንፈልጦን ኢና። በቃ ብጣዕሚ ከቢድ። ምክንያቱ መንገዲ ቀረባ ይመሲልና ዓድታት ንረክብ ርሑቕ እዩ ነይሩ። ግርና ጥሜት ከዓ ነይሩ ገለ ቁሪ ነይሩ። እቲ ማይ ኣብ ነብስና ስለ ዝኣተወት ናይ ውሕጅ። በዚ ኢትዮጵያ መቸን ኣቲና ዓዲ ምን ዝበሃል በዚ ዓዲ ነብሪ ዝበሃል ገለ ኣቲና መቸን ካብኡ እንዳባጉና ዝበሃል ከድና። እንዳባጉና ሓሙሽተ መዓልቲ ምስ ገበርና ሕሰለ ድሕሪ ሓሙሽተ መዓልቲ ናብ መዓስከር ሰዲዶምና። ሓንቲ መዓልቲ ውዒልና ንፅባሒቱ ንሱዳን ተበጊስና። ኦኬ፣ ኣብቲ እንዳባጉና ግን ሕሰበላ ገለ ይብሉኻን? ኣይበሉን፣ ኣብስ ሕሰበላ ኣይበሉን። ንኩላና ኣጋጣሚ ኣይበሉና። ወዲ ክንደይ ዓመት ነርካ ትወፅእ ከለኻ? እዋይ ኣታ ኢና ክንዝክሮ ወዲ ከባቢ 19 ገለ ኸውን እየ፣ ወይ ገለ ኸውን እየ። ኦኬ። 20 ገለ 19 ኸውን እየ። እሞ ኣብ ስደት ኢኻ ጭሕምካ ማለት እዩ? ኣብ ስደት እየ ጭሕሚ ውፅእ ኣብቂለ ገርመካ በዚ ኣጋጣሚ። ጭሕሚ ዝበሃል ኣይነበረ። ኣበይ ኣለዉ ሕጂ እቶም ምሳኻ ዝሰገሩ ኣሕዋትካ? ወዲ ሓወቦኻ ድዩ ተባሂልካኒ ቤተሰብካ? ሓደ ኣብ ጀርመን ኣሎ፣ እቲ ወዲ ሓወቦይ ዝብለካ ቤተሰበይ ዝብለካ ዘለኹ፣ እቲ ሓደ ከዓ ተዓርኪካ ኣብ ሽወደን ይነብር ኣሎ። ሕጂ ክወዳእልካ ንሱዳን ምስ ሰገርና፣ ድሓር ኣብ ሱዳን ከዓ ምስ ሽግር ብሽግር እንዲ። ሕጂ 27 ሰባት ነርና፣ ደቂ ጋሽ ባርካ እዮም መብዛሕትኦም ነይሮም። ሕጂ እንዳኸድና ከለና በቃ ኣብ ከምዚ ክስታይ የእትዮምና፣ ከምዚ ናይ መረባዕ የእትዮምና። ሕጂ ኩላትና 27 ሰባት ነርና። ነቲ መረባዕ እንታይ ንገብሮ ሕጂ ኣብኡ ዓጽዮምና ሙሉእ መዓልቲ ከይንሃድም ኢና። ሕጂ ሰዓት 4 ናይ ምሸት መግቢ እንተምጺኦምልካ ልክዕ ድሕርታ መግቢ ኢኻ ትሸይን። ሕጂ ሰሙን መመላእታ ጌርና ጭቃ ኮይኑ ክራማት ኮይኑ ወርሒ 8 ኮይኑ እቲ እዋን ነይሩ ሽዑ። ምክንያቱ መኻይን ኣብየን ገለ ሽካለኦም ገለ በቃ ብጣዕሚ ይሽገር ነይሩ። ሎሚ ጽባሕ ንወስደኩም እያ፣ ሎሚ ጽባሕ ንወስደኩም እያ እንዳበሉ ዳርጋ ክልተ ሰሙን ኣብጊሮምና ድሓር። ድሕሪ ሰሙን፣ ቅድሚ ሰሙን ዘሎ ግን በቃ ኣዋን ሸይን፣ ሕጂ ድሕሪ መግቢ ዘሎ ሸይና ንበልዕ በቃ ብጣዕሚ። ወይ ከዓ እንድሕር መግቢ በሊዕና ድማ ቅድሚ ድሕሪ መግቢ ከዓ ንሸይን። ሕጂ ከምዚ ነይሩ። ልክዕ ምስታ መግቢ ኢና ንሸይን። ኣብ ውሽጢ 24 ሰዓት ንሸይን ነርና። መንቸን ሓደ መዓልቲ ካብ መዓልታት በዚሕና ከፊእና ድሓር ሽዑ መግቢ ብሊዖምናስ። ሕጂ መዓስ ኢና ነዚ ገዛ ፃዕዳ እዩ ብፃዕዳ ነይሩ፣ መረባዕ እዩ ነይሩ። ነዚ መረባዕ ቦለ እንታይ ኣብኡ ፈሓም ገለ ኣቐሚጦም ነይሮም። ነዚ መረባዕ ብኡ ስምና ገለ ፅሒፍና ኣሎ ገለ። በቃ ከምዚ ምሻሎ ናይ ከምዚ ናይ ቤት፣ ኣብ ቤት ማእሰርቲ ነይሩ ኮይኑ ብጣዕሚ እዩ ተኣሽሙ። እንታይ ኢልኩም ናትና ናይ ፅሒፍኩም? ሰይቂ ነገርና ኩሉ ባላሽና እያ ገለ። እንታይ ኢልኩም ፅሒፍኩም? እዋ፣ ስምካ ገለ ፅሕፍ፣ ገለ ስኢልካ ስደት ተካል ገለ ዲያልካ ፅሕፍ፣ ብዙሕ ነገር እያ ፅሕፍ፣ ነናት ሰብ ኣይድያ ዘለዎ ይፅሕፍ። ኦኬ። በቃ ምሻሎ ስኢልካ ናይ ሰይቂ ነዛ ገዛ ኣበላሽዋ ኣቢልና እዛ ሰበይቲ እዛ ስናመት መፅያ ርኢ ተበለቶ ሰበይቲ ሽኑ ትብል። በቃ ኩላትና ዓረብ ከዓ ኣይንኽእልን ኢና። ዓረብ ኣይንኽእልን ኢና። ኩላትና ሓንቲ ዝኽእል ሰብ የለን። በቃ ሽኑ፣ ሽኑ፣ ሽኑ ገለ ትብልዋ። እንታይ ኣብዚ ክንሸነላ ኣብ ገዛ ለሊ ሓቃ ገለ ንብል ንሕና ከዓ በቃ። ምሽንቲ ሽኑ ሕጂ ብዓረብ እንታይ ማለት እዩ? ሕጂ ብዓረብ ሽኑ ማለት እንታይ ማለት? ሕጂ ንሕና ኣይንፈልጦን ኢና ዓረብ። ሽኑ ጥራይ እታ ሽኑ ምሻን ጥራይ ኢና ንፈልጥ። ኣብዚ ገዛ ክንሸይን ኣብ ደገ ክንሸና ገለና በቃ ነዛ ሰበይቲ ቦል ኢልካ እዩ። ኣታ ሽኑ፣ ኣታ ሽኑ ገለ ትብል ሞ ኣብዚ ክንሸነልኪ ገዛ ግባ ማለት ዝፀርፋ ገለ። ኣስራሕ። ደሓር ኣጋጣሚ ደቂ ተሰነይ መፂኦም ክልተ ነይሮም። ደሓር በቃ እሶም ከምዚ ኣረዲኦም ገለ ደሓር ደሓን ሰብ ኮይኖም በቃ ኣብ ሽግር መዓት መዓት እዩ ዘሎ። በዚ እንታይ ክብለና ብዝኾነ ነዚ መስሊ ብዙሕ ኣጋጢሙና ነይሩ። ከምኡውን ኣብ ስደት ካብኡ ናብኡ መዓት ፍልልይ እዩ ዘለዎ በቃ ብጣዕሚ። ያ፣ ፅቡቅ ኣለኻ። ሶሪ፣ ሕጂ ደቂሰ ስለ ዝፀናሕኩ እየ ብዙሕ የዕለልኳ፣ ናይ ምስሓቅ ነገር ኣይኮነን ግን። የቐንየልና ስለቲ ነፃ ኮንካ ተዘክሮኻ ዘካፈልካና። እስኪ በዚ ኣጋጣሚ እዚ ሰላም ትብሎም ወይ እውን ናይ ዮሃና መልእኽቲ ክተመሓላልፍ ዕድል ክበካ ሮቤል ካብ ቤልጁም። መጀመርያ ንዓኹም ሰላም ክብል እደሊ። የቐንየልና። ብጣዕሚ መደባት። ካልኣይ ድማ በቃ፣ ንኣዕሩኽተይን ቤተሰበይን ሰላም ክብል ይደሊ። ኣብ ቀጻሊ ተሳትፎኻ ይፈለየና፣ ሮቤል ካብ ቤልጁም። ብሩኽ ምሸት። እሺ፣ ብሩኽ ምሸት ንብለልኩም ኢና። ኣይትሕመቑ፣ ቀጽልዎ። ሓራይ፣ ጸገም በርትዑ ንብል። ኦኬ፣ ጽቡቅ። እሺ፣ ሓራይ። ኦኬ፣ ቻው። ሄሎ። መርሓባ፣ ሰላም ድዩ? ሰላም፣ ከመይ ኣምሲኻ? ቤላ፣ ቤላ፣ ከመይ? ራይሞ? ጽቡቕ ኣለኹ፣ መስገን። ከመይ ኣለኻ ንስኻ? ቤላ፣ ኣምላኽ መስገን። ኦኬ፣ ጽቡቕ። መን ክብል፣ ካበይ ኢኻ ኸ ትድውል ዘለኻ ክትላለየና? ኤፍሬም ይበሃል፣ ካብ ሽወደን። ኤፍሬም፣ ከመይ ኣሎ ህይወት? ቤላ፣ ኣምላኽ መስገን። ከመይ ብወገንኩም? ከመይ ኣሎ ህይወት ካምፓላ? ካምፓላ ጽቡቕ ኣሎ። ገለ በዚ ኣይሓለፍካን? ላላ፣ ኣይሓለፍናን። ከመይ ከ ኣብ ፕሮግራም ኣሎ ድዩ? ኦ፣ ኣይተርፍን፣ ንሱስ ክመጸኩም ኢና ሓደ መዓልቲ። እንታይ ክትገብር ኢኻ? ትዛወር ዲኻ ወይስ ክትምርዖ ወይስ ከተመርዑ? ኣነ ናባኹም እየ ክመጽእ። ናብ ጃያ ራድዮ ኢልካ ወይ ናብ ጃያ ትሩስ፣ ናብ ኩሉ ብሓፈሻ ጃያ ኢልካ ማለት እዩ? ኣብ ኩሉ፣ ኣብ ኩሉ ስቱድዮኹም ሪአ ክመጽእ። ሰልፊ ገለ ምስኣል ግን ኣይፍቀድን እዩ። ኣዎ። ደሓን ምሳኹም ክፍቀድ ድዩ? ምሳና? ኣይትፈትዋን ኢኹም እዚኣ ገጽኩም ኣይትፈትዋን ኢኹም። ኣብ ማስ ሜድያ ክትወጽእ መስለኒ ርኢናኩም ኣይንፈልጥን። ንላይክ ንኮመንት ዝበቅዕ ገጽ ስለ ዘይብልና እኳ እዩ። ጸገም ዘለዎ ይከብድና። ደሓን ተመጺኻ ደሓን ጸገም ይብሉን ደሓን። ጥራይ መጻእኹን። ኣዎ፣ ክመጽእ ኢና ሓደ መዓልቲ። ኦኬ፣ ጽቡቕ። ኤፋር ካብ ሽወደን ናብ ጃይ ራድዮ መደብ ተዘክሮ ንምሕዳስ ኢኻ ደዊልካ ዘለኻ። እንታይ ተዘክሮ ኣለካ ከተካፍለና ትኽእል? ያ፣ ከምዚ ቅድም ኣቢለ ከምዚ መስሓቅ ገለ ኣይኮነን ግን፣ ያ፣ ሓደ መዓልቲ ዘጓነፈትና ነይራ ኣብ ኢትዮጵያ እንዳባጉና ከለኹ ማለት እዩ። ኦኬ። ያ፣ እንዳባጉና ገለ ነይርናስ ትሕቲ ዕድመ ኢና ነይርና። ሕጂ ንሕና፣ ኣብ ሓደ ናይ ትሕቲ ዕድመ ገዛ እዮም ኣቐሚጦምና ነይሮም። ማይ ዓይኒ ገለ ኢሎምናስ ኣብኡ 3 ወርሒ፣ 4 ወርሒ ጌርና ከይሰደዱና ኣብዮምና፣ ሪጋ ተጸበዩ ገለ ገለ እንዳበሉ። ሽዑ ናብ ሕንጻጽ ንፍትን ነይርና ንሃድም። ሽዑ ሓዳሽ ተመስሪታ ነይራ ሕንጻጽ ሽዑ። 2013 ወርሒ 7 ወርሒ 8 ከባቢ። ኦኬ፣ ወዲ ክንደይ ዓመት ነርካ ሽዑ? ኡይ፣ ከባቢ ወርሒ ወዲ 14፣ 15 ዓመት ማለት። ቀልጢፍካ ከም ስደት ኣርኪብካ ኣሎ። እዎ፣ ዳርጋ ከምኡ እዩ። ንፍትን ገለ ነርና፣ ንተሓዝ ንምለስ ይሃርሙና ገለ። ሓደ መዓልቲ ሰዓት 6 ናይ ምሸት በብዘለናይ ብሰለስተ ምስ ሳልሳይ ኣነ ወፂአ። ሳልሳይ ርእሰይ ይቕሬታ፣ ሕጂ እኳ ረሲዐ እቲ ስም እቲ ሓደ ግን ሳሚ ዝበሃል ነይሩ ምሳይ፣ ሓደ ሳልሳይና ወዲ ነይሩ። ካብኡ ሰለስቴና ሃዲምና ካብቲ ክሳይ ብሬት ነጢርና ገለ ሃዲምና፣ እቲኣ ከተማ ውድእ ከነብላ ካብ ኣርባዕተ ሰባት ረኺብና ካባና ዝሃደሙ። ሸውዓተ ሰባት ነርና። ጸልሚቱ እዩ፣ ኣዛብእ ገለ ነይሮም። ሽዑ ኸኣ ንኣሽቱ ኢና ነርና። ኪድ ጽርግያ ነርና፣ ሓደ ኢትዮጵያዊ ረኸቢና ማለት እዩ፣ ትግራዋይ። ሓደ ኢትዮጵያዊ ረኸበና፣ እንዳኸድና ዘይንሰ ኣሕዋት ገለ እንዳበለ እንዳዓለልና ኸይድ ነይሩ። ኣሕዋትና ንሕና ዘይመንግስቲ እዚኦም ገለገለ እንዳበለና ኸይድ ነይሩ። ከይድና ገለ እዛ ከተማ ውድእ ምስ በልና ደንበ ገለ ረኺብና። ከምዚ ምሻሉ፣ ኣሓ ገለ ሒዞም ኣብ በረኻ ዝሓድሩ። ከምኦም ረኺብና ገለ። ሕጂ ንዕኦም ምስ ረኣየ ወዲ ምሳና ከም ዘይጸንሐ ደው በሉ ገለ ገለ ይብለና። ሕጂ ጸዊዑ ሰባት ከባቢ ብዙሓት ሰባት መጺኦም፣ ሓሙሽተ ገለ መለ። ላምባዲና ገለ ሒዞም፣ ጸልማት እዩ፣ ግብ ዝበለ ጫካ እዩ ገለ መለ፣ ኣዛብእ ከኣ እንጉይ ይብሉ ነይሮም። ሽዑ ሓደ ነይርና ካባና ፍርዝም ዝብል ቀሩብ፣ ያላ ክንሃድም ኢና፣ ኩላትኩም ሓደ ተተሓሓዙ ገለ ተባሂልና። ንድሕሪት ፈቒድልና ሓደ ክልተ ሰለስተ ገለና ፋሕ ኢልና ኩላትና ሃዲምና። ሕጂ ኣጋጣሚ እዚ ምሳይ ዝነበረ ይወድቕ። ወዲቑ ገለ መለ፣ ኣነ ኸዓ ደቂሱ እዩ ዘሎ ገለ ኢለ በጥ ኢለ፣ ሳዕሪ እዩ ነይሩ። ኦኬ። ደቂሰ ገለ መለ፣ ወዲ ተሲኡ ቀደም ከይዱ ኣሎ። ሕጂ ጸልሚትካ ድዩ ነይሩ? ደቂሰ፣ ግብ ኢለ እያ፣ ጸልማት እዩ ነይሩ። ኦኬ። ደቂሱ ኣሎ ገለ ኢለ ስቕ ኢለ ብል ላምባዲና ሒዞም እኒኦ በጺሖም ሕጂ። ኦ፣ ሳሚ ገለ ገለ ተበልኩ፣ ዘየለ ዝወዲ። ብበጠበጥ ሃዲሙ ከይከውን? ላ፣ ተሲኡ ከይዱ እንዳ ኣይረኣኽዎ። ዝወዲ ማራ ኣቢለ ማለት እዩ። ናዛ ፍርሒ ኣሎ፣ ገለ መለ ምሸት እዩ፣ ኣዛብእ እምቢ ይብሉ ነይሮም። ዋ፣ እዞም ኢትዮጵያውያን ኣይተሓዝን እየ፣ ጠቕላላ ክቐትሉኒ እዮም። ምክንያቱ ንበኣስ ገለ ነይርና ኢና ኣብቲ ከተማ ወፂና። ክቐትሉኒ እዮም፣ ኣነ ኣይወፅን እየ ካብዚ፣ ኣይክሄድን እየ ካብዛ ቦታ ገለ ኢለ ኮፍ ኢለ እታ ዝነበርኩዋ። ሕጂ እዞም ሰባት ትኽ ኢሎም ናባይ መፂኦም። ዋ፣ ኣብ እምኒ ነይሩ፣ ከምዚ መኪና ዘራገፈቶ ኣብኡ ተሓቢአ ኣሕሊፈዮም ገለ መለ። በይነይ ተሪፈ ሽዑ ኣብታ ጎልጎል ሜዳ። እንታይ ይበሃል ነይሩ እቲ ከባቢ ትፈልጦ ነርካ ዲኻ? ላላ፣ ካብ እንዳባጉና እስኪ 15 ደቂቕ ጥራሕ ኢና ወፂና እኹልና። ከባቢ 15፣ 20 ደቂቕ። ሕጂ ይምለስ ተሲአ ገለ እንዳኸድኩ ከለኹ፣ ኣማራፂ ነበረን፣ ግድን እየ ክምለስ ዘለኒ። ይምለስ ነይረ፣ ክቕፅል ኣይክእልን እየ፣ ንሕንፃጥ ማለት እዩ። ከይድ ነይረ፣ ሕጂ እንስሳ ረኺበ ብቕድመይ። ሰብ መሲልኒ ሳሚ ሳሚ እናበሉ ይቐርቦን እዚ እንስሳ። እዚ እንስሳ ከዓ ይርሕቕ። ሕጂ ዝብኢ እዩ ነይሩ፣ ግን ዝብኢ ምዃኑ የለለኹ። ሳሚ ድቅስ ኢልካ ዲኻ? ዝደቀሰ ሳሚ መሲልካ? ከምኡታት። ወይ ከዓ ከምዚ ጉንብሕ ኢሉ ዘሎ ኮይኑ ሰሚዕካ ማለት እዩ። ያ። ርሕቕ እንስሳ ምዃኑ ለልየ፣ ሽዑ ሳክት ጽርግያ ጥራሕ ሒዘ። ሕጂ ንምንታይ እየን ክኾና እንድዒ ክልተ እማን ኣዘ ኢደይ ጨቢጠ እየ ነይረ ትርዲ። ክልተ እማን ጨቢጠ እዛ ቅድመይ ስኢለ ጽርግያ ጽርግያ ኸይድ። ዝብኢ ሽዑ ግድኒ ጎነይ ክመጽእ ጀሚሩ። እዋይ፣ መሲባ መጽያ ገለ ሽዑ ዝብኢ ምዃኑ ፈሊጠ እየ። መሊሱ ነብሰይ ረዝረዝ ኢሉኒ። እዋይ። እዋ፣ ሕጂ ቃላይ ነይሩ። ገምገም ቃላይ ጥራሕ እየ ዝኸይድ። እዋ፣ ገለ እንተኾይና ናባይ እንተቐሪቡ ክነጥረ ናብዛ ቃላይ ምእታው ይሕሸኒ ገለ ኢለ። ሓምቢሰ ክእል ነይረ። ኦኬ። ገምገም ገምገም እንዳኸድኩ ጎቦ እየ። ናይ ትግራይ። ጎቦ፣ በዚ ሓደ ከዓ ቃላይ። ናይ ትግራይ ኣዛብእ ግን ሓምቢሶም ይኽእሉ ነይሮም ምኾኑ እንታይ ትፈልጥ ነይርካ? ኣይሓሰብኩዋን። እብለካ መፅእ ሽዑ ሓደ በዓል ሞቶ ደሓን እዩ መፂኒ። ማራ ቀሪብኒ ዝዝብ ክሳብ ዘለልዩ ኮይኑ ኣጋጣሚ በዓል ሞቶ መፅእ፣ በዓል ሞቶ ልቺ ምስ ረኣየ ዝብኢ ይሃድም። ሕሰብ ወዲ 14፣ 15 ዕድመ እየ ነይሩ ሽዑ። ማራ ኢኻ ደቂቕ፣ ነብሰይ ንእሽተይ ነይሩ። ንእሽተይ እንዳረኣየኒ ዝወዲ፣ እዚ ሰብ ወላ መን ኢኻ ከይበልኒ ስኢለ ሓሊፉ ኸይዱ። ዝብኢ ዶ መሲልካ ትኸውን? እንደ ምናልባት ምዃንያ ገለ ምስ ዝልቀይ። ወዲ ዝብኢ ህዲምለይ ካብ ኣብለካ ናይ 15 ደቂቕ ናይ 20 ደቂቕ ነይራ እዛ ከተማ። ንዛ ዓዲ ብ5 ደቂቕ ኣትያ ይብለካ ብጉያ። ኣበይ ኣቲኻ ሽዑ? እንዳባጉና ኣብቲ ካምፕ ተመሊሰ። ተመሊስካ እንዳባጉና? ያ፣ እቲ ወዲ ከማን ሳሙኤል ሓሊፉ ጸኒሕኒ፣ ኣብኡ ጸኒሕኒ። እንታይ ኮምፓስኩም ድዩ ጠፊእኩም መሊስኩም ተመሊስኩም ወይስ ፈሊጥኩም ኢኹም ተመሊስኩም ናብኡ? ኣይኮንኩን፣ በበይንና ኣይኮና፣ ኮምፓስና ጠፊእና ሓደ ይምለስ ነይረ። ኣነ ከባቢ 10 ሰዓት፣ 12 ሰዓት እዩ እግርኻ ክኸይደ ክእል ለይቲ ምድሪ በይነይ። ኦኬ። ኣማራፂ ዝነበረትንስ ናብቲ ካምፕ ምምላስ እያ ማለት እዩ። ኣብኣ ጸኒሕና፣ ኣብኣ ተመሊስና፣ ኣብኣ ከዓ ዋርድያ ጸኒሕና፣ ቀጥቂጥና፣ ኣቲና ደቂስና ብለካ። ኦኬ። ጽብቕቲ ፊልም ሰሪሕኩም ተመሊስኩም። ዳርጋ ናይ ስክሬክ ፊልም ከዓ እምበር። እስኪ በዚ ኣጋጣሚ እዚ እስኪ እቶም ምሳኻ ዝነበሩ ካበይ ኣለዉ ሕጂ? ኤፋር። ወላ ሓንቲ ይፈልጥ እየ ንኽገርመካ። ሽዓ ኣነ ጽባሒቱ ኣነ ንሕንጻጽ ሃዲመ ምስ ካልእ ሰብ ኣብ ሕንጻጽ ኣትየ ካብኣ ከዓ መጽየ። በቃ፣ ወላ ሓንቲ ዳሃ የብለይን። ኣብኡ ኢና ከዓ ተላሊና፣ ኣይንፋለጥን ኢና ነርና። ኣብኹም ተላሊኹም ማለት እዩ። ያ። ደባጉና። ኦኬ፣ ክንደይ ጌርካ ኣለኻ ሕጂ ኣብ ሽወደን? ኣብ ሽወደን 2014 ወርሒ 7 ኣትየ። ካብ 5 ዓመትን 3 ወርሕን ገለ ገይረ ኣለኹ። ኦኬ፣ ጽቡቕ። እሞ ኤፋር ደስ ዝብል እዩ ብዛዕባ ናይ ዝብኢ ኣዕሊልካና፣ ብዛዕባ ናይ ፍርሕን ኣዕሊልካና እንዲኻ። እስኪ በዚ ኣጋጣሚ እዚ ሰላም ክትብሎም ትደሊ ሰባት እንተለዉ ከዓ ዕድል ክህበካ። ዋይ፣ ኩሉ ህዝቢ ኤርትራ፣ መላእ ህዝቢ ኤርትራ። መላእ ህዝቢ ኤርትራ ብሓፈሻ። እዎ፣ ዋላ ኢትዮጵያ ከማን። የቐንየልና ኤፋር፣ ካብ ሽወደን። ኣብ ቀጻሊ ተሳትፎኻ ኣይፈለየና። ሰላምን ጥዕናን ንምንየልካ። ብሩኽ ምሸት። ብሩኽ ምሸት፣ ኣሜን ኣሕቢሩ። ኦኬ፣ ቻው። ቻው። ሄሎ። ሄሎ፣ ኣብ መስመር ዘለኻ፣ ከመይ ኣምሲኻ? እግዚኣብሔር ይመስገን፣ ሰላም እዩ። ከመይ እዩ ባኹም ወገን? ጽቡቕ ኣለና፣ መስገን እዩ። መን ክብል፣ ካበይ ኢኻ ትድውል ዘለኻ ከተላልየና? ኦኬ፣ ሳምሶም ይበሃል፣ ካብ ሱዳን እዩ። ሳምሶም ካብ ሱዳን። ሳምሶም፣ ከመይ ኣሎ ህይወት ሱዳን? እዋ፣ ህይወት ሱዳን ደኣ ሃሩር በርቲዕና ቅልጥልጥ ኣቢልና እምበር እንታይ ጽቡቕ እዩ። ናፍቐኩም ከኣ ንዓኹም። መኸየፍ የላን ድያ? ኦይ፣ ኣንታ ሞታ ቡምባ እንዲኻ ከም ገለ ኮይና፣ ካራባ እንዳወሰድዋ ገለ ብዝኾነ ደሓን እዩ መቸም። ይሕለፍ ኣሎ። እዎ፣ እንታይ ደኣ? ተመስገን ሓዊስካ እዩ። ክንደይ ጌርካ ኣለኻ ኣብ ሱዳን ሳምሶም? ዋ፣ ሕጂ ደኣ ዳርጋ 3 ዓመት ገይረ ኣለኹ። 3 ዓመት። ኣጋጣሚ ፕሮሰስ ድዩ ምስላጥ ኣብዩ? ኦይ፣ ፕሮሰስ ስለ ደይብለይ እምበር ኣይትም ኢለ፣ ፕሮሰስ ድበሃል የብለይ። እሞ ስራሕ ገለኸ ጀሚርካ ዲኻ? እዎ፣ ስራሕ ደኣ ንሰርሕ ኢና፣ ብኣ ጌርና ኢና ንጠፋእ። ኦኬ፣ ጽቡቕ። ኣሎ ድዩ ፉል ቴክ ኣወይ ገለ ኣሎ ድዩ? ክሰዱልና ትኽእሉ ዲኹም ፉል? ፉል መሰላሕ። ፉል መሰላሕ ኣሎ ድዩ? ቴክ ኣወይ ገለ ኣሎ? ኦኬ፣ ኦኬ። ንሓደ መዓልቲ እኮ ጸገም የብሉን። ጥዑም ምስ ጠዓመኩም ድገሙና ከይትብሉ እምበር። ንዓኹም ደይኮነስ ኣይንኸውን ኢና፣ ደሓን ጸገም የብሉን። ጽቡቕ። ሰማዒ ኣለኻ፣ ናይ በዚ ራሻ እንዲ ተስእ ደሎ። እንታይ ኢኻ ራሻ? እታ ሰለስተ እግራ ድያ? ኦኬ። እዎ፣ እታ ሰለስተ እግራ እያ። ትዝውራ ዲኻ? ኣይ፣ ተሰቒለያ ጥራይ እየ ዝፈልጥ ኣነሲ። ከመይ፣ ባቴንቲ ገለ ድያ ድዩ ወይስ ዘርከበ ይዝውራ? ኦይ። ካብ ንሳ ደኣ እሞ ካሮ እንዶ ይብርትዕን። ሳዳ ሲላ ብእግራ እያ ትኸይድ ባዕላ። ኦኬ፣ ደሓን። ካሮ እሳ ትኸብድ ኢልካያ እምበኣር። ካሮ ትብርትዕ። ኦኬ፣ ጽቡቕ። ሳምሶም፣ ከመይ ኣሎ ጃይ ራድዮ? ጃይ ራድዮ ብጣዕሚ ጽቡቕ እከታተሎ እየ፣ ማለት ብፍላይ ምሸት እከታተሎ እየ ካብ ስራሕ ምስ መጻና። ብጣዕሚ ጽቡቕ፣ ማራ እየ ዝፈትወኻ። ክትቅጽሉ ኸኣ እውን ላዕሊ ክትዕንብቡ ኸኣ ናይ ወትሪ ትምኒተይ። ኦኬ፣ የቐንየልና። ብጣዕሚ ኢና ነመስግን ሳምሶም ካብ ሱዳን። ሳምሶም፣ ናብ ጃይ ራድዮ ተዘክሮ ንምሕዳስ ኢኻ ደዊልካ ዘለኻ። በዚ ኣጋጣሚ እዚ ናይ መወዳእታ ደዋሊ ኢኻ። እንታይ ተዘክሮ ኣለካ ክተካፍለና ትኽእል? ማለት ከምዚ ኢለ ኣብዚ ከምዚ ዓይነት ዕድል ክትህቡ ከለኹም ብጣዕሚ እቲ ኣብ ሃገረይ ኮይነ ዘሕልፎ ነበርኩ ወይ ኣብ ሬድዮ ዛራ ተደዋዊልካ ትሰምዖ ነበርካ። በቃ እቲ ባህግታት ድልየታት ናይ መተዓብይቲ ምምላስ ምስ ስድራኻ እሱ እዩ ደዘክረኒ። ብጣዕሚ እየ ዝፈትዎ። ብኸምኡ ኸዓ መደብኩም ካብ ምክትታል ድሕር ኣይብልን እየ ግዜ ክረክብ ከለኹ። ኦኬ፣ ጽቡቕ። ኣለካ ድዩ ተዘክሮ ተካፍለና? ዝኾነ ይዕበይ ንኣስ ኣብ ሕሉፍካ መቸም ተዘክሮ ዘይብሉ ሰብ የለን እንድዩ። ብፍሉይ ትዝክሮ ኣብ ሕሉፍካ እስኪ በዚ ኣጋጣሚ ዝተለካ ተካፍለና ደስ ምበለና ነይሩ። እቲ ደሓን ኣብዚ ዓዲ ሓንቲ ድሕለፍናያ ኣላ፣ እሳ ከዕልለካ። ኦኬ፣ ጽቡቕ። ሕጂ ፋሕፋሕ ኢልና እንዲና፣ ቅድሚ 3 ዓመት እያ። በዚ ካብ ኢትዮጵያ መጺና ኣብዚ መሬት ሱዳን ምስ ኣተናሲ፣ ሕጂ ካብቲ መዝራዕ ተገፊፍና ሒዞምና ከይዶም ወታደራት። ናይ ሱዳን ድዮም? ወታደራት ናይ ሱዳን ሒዞምና። ሕጂ ንሕና ኣይንፈልጥና ዋላ ሓንቲ። ዝዛረቡና ተሰራዕ ገለ ይብሉና። ሽዑ ድሓር ኣብ መንጎ ሓደ ዓርክና ነይሩ ውዕይ ዝበለ ክሸይን ደልዩስ፣ ኣታ ሳማ ዓርኪ ይወሰለ ኣብዚ ክሸይን ደልየ ገለ፣ ወይ ኣነ ዝፈልጦ የብለይን ገለ ኢለ ትሚለስ ኪድ ኢሉ ክንሸይን ደሊና ገለ ኢሉ። ያ ሓበሽ ገለ ኢሉ ይዛረብ። ክንሸይን ደሊና ኢሉስ እቲ ካልኣይ መፂኡ ሽኑ ገለ ኢሉ። ንዓና ሽኑ ኢልና ኢሉ ዝወደኸ ኣሸረኽረኽ ኣቢለ ኢልካ እዩ። ወየ ፖሊስ ሽዑ ክርማጅ ገይሩ ኣቃፅሎ። ጥዋዕ ኣቢሎ ሽኑ እዚኣ ኣምፂኺ ገለ ኢልና ሽዑ ተኾርሚና ንሕና። ንምሸት ባዘሊን ጌርና ሕቆ ድርዝ ሓዲርና ዝብለካ። ኣቐድም ኣቢሉ እንዲራ መን ክፍለ ወደይ እምበር እንድዒ ሳሚ ደኾን ሳሚ ይመስለኒ ከምኡ ኢሉ ነይሩ። እዋ፣ ኣተራኽበኒ ኣለካ እዚኣ። መበቆላ ናይ መን እያ? ክሬዲት ከይገበረ ዘርጊሕዋ ከይከውን። እንዴ፣ ኣጋጣሚ ተኣሲሮም ሲ፣ ኣብ ሱዳን ተኣሲሮም ከለዉ እዩ። ኣጋጣሚ ገዛ ዓጽዮሞም ሲ፣ ነቲ መንደቕ ብፈሓም ምስ መልእዎ፣ ጽሒፎም ምስ መልእዎ፣ እታ ሰበይቲ መጽያስ ሽኑ ድያ ገለ ኢላቶም። ዋ፣ ከመይ ኢልና ሸይና ኣብዚ ገለ ኢልናዮ ይብል ነይሩ እሞ። ሕጂ ኸኣ ዓርክኻ ኸኣ ገለ ኣምጺ፣ ነገር ኣምጺ። ምናልባት ኣብ መስመር ተሊ ኤፍሬም ይሽሙ ድውለልካ ኸውን ካብ መስመር እቲ ከምኣ ዝገበረ። ኤፍሬም ይሽሙ ካብ ጀርመን እዩ እቲ ከምኣ ዝገበረ። ኣብ ጀርመን ኣሎ ሕጂ። እቲ ወዲ፣ ኦኬ። ከምኣ ዝገበረ ዓርክና። ኦኬ፣ ዝሰቐጥቀጠ። ኦኬ፣ ጽቡቕ። እንታይ ማለት እዩ ሽኑ? እንታይ ትብል ኣለኻ ማለት እዩ ብናቶም ዳ? ሕጂ ናትና ኸኣ ጸጋዕ ብልና ምስቲ ስእነት ቋንቋ ዝነበረና ዳ? ምምስሳል እያ ኾላ። እንታይ ደኣ ተመሳሰለ እያ። ያ፣ ደስ ዝብል እዩ ብጣዕሚ ቋንቋ፣ ነገር ከም ዘምጽእ እዩ። በዚ ኣጋጣሚ ዝታ ጎኒ ጎኒ እታ ዘካፈልካና ተዘክሮስ ቋንቋ ነገር ከም ዘምጽእ እዩ ብኣንጻሩ ማለት እዩ። እስኪ በዚ ኣጋጣሚ እዚ፣ ሰላም ትብሎም ሰባት እንተለውካ እስኪ ዕድል ክበካ። ሳምሶም ካብ ሱዳን፣ ወዲ ሱዳን ዶ ክንብለካ? እዋ፣ ወዲ ሰሌ በለና እምበር እንታይ ደኣ። ወዲ ሱዳን። ክንገድፋ ንኸውን ኢና ነዚኣ። ቀዳምነት ንዓኹም ሰላምን ጥዕናን ይምነየልኩም። ብድሕሪኡ ኸኣ ንኹሉ ህዝቢ ኤርትራ ፋሕፋሕ ኢሉ ዘሎ በርባዕቲኡ መኣዝን ሰላምን ቅሳነትን ይምነየሉ። ኦኬ፣ ርሑስ ሓድሽ ዓመት ከኣ። ኦኬ፣ የቐንዲልና። ብጣዕሚ ኢና ነመስግን ሳምሶም ካብ ሱዳን። ኣብ ቀጻሊ ተሳትፎኻ ኣይፈለየና። ኣብ ዘለኻዮ ሰላምን ጥዕናን ንምነየልካ። ብሩኽ ምሸት። የቐንየልና። ሰላም ምሸት። ብልቢ ነመስግን። እሺ፣ ቻው። ኦኬ፣ የቐንየልና። ኦኬ፣ ቻው። ዝኸበርኩም ሰማዕቲ፣ ምስ ጃይ ራድዮ መደብ ተዘክሮን ምሕዳስ ኢኹም ጸኒሕኩም። ናይ ሎማዓንቲ ሰሉስ ጃይ ራድዮ መደብ ተዘክሮን ምሕዳስ ኣብዚ ዛዚምና ኣለና። ኣብ ዝቕጽል ሰሉስ ክሳብ ንራኸብ፣ ኣብ ዘለኹሞ ሰላም፣ ጥዕና፣ ብሩኽ ቅነ። የቐንየለይ።